ካብዛ ሎማዓንቲ ዕለት ጀሚሩ ብዛዕባ ሲሚንቶ ኖሮኩም ሓሳብ እዩ ጭንቀቲ ሃም ልፍታሕ ኣይጠራጠር እዩ። ሃመይ ተልኹምኒ ሎማዓንቲ ኣርባዕተ ዓይነት ሲሚንቶ ዋግኦም ሒዘልኹም መፂአ እኒአኹ። ብተወሳኺ ለለ ሓድሽ ላለማዓንቲ ናይ ሰራሚክ ዋጋ ለለ ደሚረ ሒዘ መፂአ እኒአኹ ማለት እዩ። ስለዚ እስካዕ መወዳእታ ክትርእይዎ ግድን ክኾነኩም ማለት እዩ። ስለዚ ላይክ 1000 ነእቲ፣ ሰብስክራይብና ለለ ናብ 11,000 ልግበር ፃዕርና ነፋጥን ማለት እዩ። ቀጥታ ናብ ፕሮግራምና ንሕለፍ፣ ንቐፅል። ሓደ ገዛ ንምስራሕ ካብቶም ወሰንቲ ዝበሃሉ ውሽጢ ሓደ ሲሚንቶ እዩ። ስለዚ ሲሚንቶ ሎማዓንቲ ኣርባዕተ ዓይነት ክነግረኩም ስትለልኹም ሎማዓንቲ ደርባ ሲሚንቶ፣ ናሽናል ሲሚንቶ እና ዳንጎቴ ሲሚንቶ እና መሰቦ ሲሚንቶ እዚኦም ተኣይ ይፈላለዩ፣ ሃመይ ኢሉ ኸ ዕዳግኦም ክፈላለ ልኽእል ሎማዓንቲ ሙሉእ ዝኾነ ፀብፃብ ሒዘልኹም መፂአ እኒአኹ። ተኸታተሉኒ። ቅድሚያ ግና ሓደ ነገር ኣብዚኣ ክትሕግዙኒ ደልየ እኒአኹ። ኣብ ከተማ መቐለ ወይ ድማ ፍሉይ ስሙ ኣዲ ሓው ዝበሃል ቦታ ናይ ኣርባዕቱ እንስሳ ወይ ድማ ኣቡነ ቺሮስ ዝበሃል ቤተክርስትያን ከም ትሪእዎ ኣለኹም ብፍሉይ መልክዕ እናተሰርሐ ይርከብ። ስለዚ ኩለኹም ንዕዳጋ መቐለ ተኸታተልቲ ዝኾንኹም ኩሉ ግዜ ንስጋና ምጉያይ ከይኮነ ከምዚ ዓይነት ናይ ነፍሲ በረከት ክግነ ተሎ ለለ ምጥቃም ብጣዕሚ ዓብዪ ዕድል ስለዝኾነ ኩለኹም ብተኻእለኩም መጠን ኣስሪ ኣምስቲ ከይበልኹም ኣብዚ ስክሪን ለቕምጠልኩም ናይ ኣካውንት ቁፅሪ እናኣተኹም ዳልተኻእለትኩም ሓገዝ ግበሩ ማለት እዩ። እዚኣ መልእኽቲ ነይራትኒ፣ የቐነለይ። ስለዚ ደርባ ሲሚንቶ ኣብዚ ኸ ሰዓት እናተሸጠ ዝወዓለ ዋጋ 1750 እዩ። ደርባ ሲሚንቶ ዝበሃል ኣብ ከተማ መቐለ ብ1750 እናተሸጠ ውዒሉ እኒኦ። ናሽናል ሲሚንቶ ለለ ብተመሳሳሊ ከም ናይ ደርባ ሲሚንቶ 1750 እናተሸጠ ይርከብ። ካብኡ ዳንጎቴ ዝበሃል ሲሚንቶ ለለ ብ1850 ኣብ ከተማ መቐለ እናተሸጠ ይርከብ። መሰቦ ሲሚንቶ ለለ ምግዛእ ትደልዩ ወሲኹ እዩ ከም ዝፍለጥ፣ ግን ንእሽተይ ቅንስ ኣቢሉ እኒኦ ሎማዓንቲ። ክንደይ ይሽወጥ ኣሎ ተልኹምኒ 2400 ኣብ ከተማ መቐለ እናተሸጠ ይርከብ ማለት እዩ። እዚ መን እዩ? መሰቦ ሲሚንቶ። ስለዚ ካብዚኦም ግን ዝሓሸ ኣለኩም ኣነ ክትገዝኡ እውን ለለኩም ልብል ደርባ ሲሚንቶ እዩ። ብዋግኡ ይኹን ብጥራቱ ቆንጆ ዝበሃል ኣብዚ ኸ ሰዓት ኩሉ ሰብ እናመረፆ ዝርከብ ደርባ ሲሚንቶ እዩ። ዋግኡ ብ1750 ትረኽብዎ ትኽእሉ ኢኹም። ስለዚ ደርባ ሲሚንቶ ንዓኻትኩም ተጠቒምኩም ምስራሕ ትኽእሉ ኢኹም ማለት እዩ። ስለዚ ማንኛውም ሲሚንቶ ንብረት ይኹን ካልኦት ካልኦት ዓይነት ዓይነታት ምግዛእ ትሓስቡ ተለኹም ንዓየ ምምኻር ኣይትርስዑ ማለት እዩ። ስለዚ እዚ መስልና ሲሚንቶ ዘሎ ዋጋ። ኸዚ ናብ ናይ ሰራሚክ ዋጋ ንሕለፍ። ክንደይ ዝወዓለ ሰራሚክ ንርአ። ስለዚ ሰራሚክ ናይ ደገና ናብ ውሽጢ ዓዲ እናበልና እናረአና ንኸድና ማለት እዩ። ስለዚ ናይ ደገ 60 ብ60 ክንደይ እኒኦ ተልኹምኒ፣ 60 ብ60 ማለት መብዛሕትኡ ግዜ ንሳሎን መደቀሲ እንጥቀመሉ ንኽእል ኢና። ስለዚ 60 ብ60 ክንደይ እኒኦ ዋግኡ ተልኹምኒ 2570 ኣብ ከተማ መቐለ እናተሸጠ ይርከብ። ናይ ደገ ሰራሚክ ማለት እዩ። ብደንቢ ሻይን ዝገብር ቆንጆ ዝበሃል ናይ ደገ ብ2570 ንካሬ እናተሸጠ ይርከብ ማለት እዩ። ካሬ ማለት ጎኑ 1 ሜትር ቁመቱ 1 ሜትር ዝኾነ ካሬ ተባሂሉ ይፅዋዕ ማለት እዩ። ስለዚ ብ2570 60 ብ60 ሰራሚክ እናተሸጠ ይርከብ። ናይ ውሽጢ ዓዲ ኸ ክንደይ እኒኦ ተልኹምኒ 60 ብ60 ብ1630 ጀሚሩ ክሳብ 1680 እናተሸጠ ይርከብ ማለት እዩ። ውሽጢ ዓዲ 60 ብ60 ብ1630 ጀሚሩ ካብ ዝነኣሰ ክሳብ ዝዓበየ ለለ 1680 ከከም ዲዛይኑ ንባዕሉ ዝኾነ ዋጋ እኒአዎ ማለት እዩ። ስለዚ ውሽጢ ዓዲ 60 ብ60 እዚ ይመስል ማለት እዩ። 80 ብ80 ኸ ክንደይ እኒኦ ተልኹም ለለ፣ ስለዚ 80 ብ80 ለለ ካብ 2730 ጀሚሩ ክሳብ 2860 ኣብ ለሎ ኣብ ከተማ መቐለ 80 ብ80 እናተሸጠ ይርከብ ማለት እዩ። ኣብቲ ቪድዮ ትሪእዎ ኣለኹም እዚ እዩ 80 ብ80 ዝበሃል ቆንጆ ዝኾነ ሰራሚክ እዩ። በተለይ ዕብይ ክብል ተሎ ለለ ሳይዙ ንገዛና ኣለዎ ፍሉይ መልክዕ ስለ ዝኾነ 80 ብ80 ተጠቒምኩም ንገዛኹም ለለ ተሰሪሕኹሞ ሓሪፍ ዝኾነ መልክዕ ተግንዩ ትኽእሉ ኢኹም ማለት እዩ። ስለዚ ሰራሕተኛ ተደሊኹም ለቕረልኹም ሸየጥቲ ተደሊኹም ለለ ንዓይ ደዊልኩም ምንግጋር ትኽእሉ ኢኹም። ኣነ ለሎ ሓበሬታ ኩሉ ከነጋግረልኩም ይኽእል እየ ማለት እዩ። ስለዚ 40 ብ40 ኸ ናይ መረባ ክንደይ እኒኦ ተልኹምኒ፣ 40 ብ40 እቲ ሓርፋፍ ተኾይኑ ካብ 610 ጀሚሩ እናተሸጠ ይርከብ። እቲ ለማፅ ዝበሃል ግን ካብ 760 ጀሚሩ እናተሸጠ ይርከብ ማለት እዩ ኣብ ከተማ መቐለ። ስለዚ እዚኦም ናይ ሰራሚክ ለሎ ዕዳጋ ና ሎማዓንቲ እዮም። ሲሚንቶ እና ሰራሚክ ሎማዓንቲ ርኢና ኢና። ኣብ ናጋ ፕሮግራም ለለ ቴንዲኖ፣ ቀለም፣ ቦሎፎን፣ ካልኦት ካልኦት ሓሸዋይ ፀርጊ ገይረ ከቕርበልኩም እየ ማለት እዩ። ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ናጋ ፕሮግራም ተመሊሰ እስካዕ ልመፀኩም ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። እዛ ለልኹም መልእኽቲ እውን ብተኻእለኩም መጠን ነዚ ቤተክርስትያን መስርሒ ልኾን ለላትኩም ዓቕሚ ሓግዙ ማለት እዩ። ነበረኒ ፕሮግራም እዚ ይመስል። ኣብ ናጋ ፕሮግራም ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን ደቂ ዓደይ። ቻው።